ሃረመይ ኩዱን በጠንጮ፣ ሃረመይ ሃረሚ ናትሉ፣ ሃረመይ ፍጡር ብላህጁ፣ ደበና ንበሎስ ደይበሉ ዶ ኾይኖም፣ ግራት ብራሃትካ ክጸግብ ኣብ ማዕዶም። ሃረመይ፣ ሃረመይ፣ ፍሽኽታኻ ጽራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ሃረመይ፣ ፍሽኽታኻ ጽራ ሰማይ ኮይኑ፣ ሃረመይ። ዛንታ ክዝንቶ እዋን ፈተነ፣ መዝሙረ ጽንዓት ዋዜማ ኮነ። ኣንቲ ኤርትራ ንለም ዘበን እምበር ንዓመታ ሸዊት ለምለም። ኣንቲ ኤርትራ ንለም ዘበን እምበር ንዓመታ ሸዊት ለምለም። ኣንቲ ኤርትራ። ይወርስ። ምኽንያቱ ካብኡ እዩ ዝብገስ ዝበዝሐ እዋን ትሕዝቶ ናይ ኣወል ስዒድ። ኣብቲ ናይ ቀደም መልስ፣ ማለት እቲ ዝመጻእናዮ ጉዕዞ ንሃገራዊ ቃልሲ ወይ ንናጽነት ዝተጓዕዘ ነዊሕ ጉዕዞን ሓያል ሃገራውነትን ነዚ ሕጂ ዘሎ ካብ ሓንሳብ ኩሉ እቲ ሃገራዊ ኣረኣእያ ኣባና ይኹን ኣብ ደቅና፣ ንሕና ካብ ስድራና ወሪስና፣ ደቅና ከዓ ካባና ወርሱ ኣለዉ። ስለዚ ነቲ መንእሰይ ሓደ መዘንኦም ምዃኑ ከም መንእሰይ፣ ካልኣይ ነገር ከዓ፣ መንእሰይ ኮይኑ ንመንእሰይ ስለ ዝጸሉ ከዓ፣ ጸላዊ እዩ፣ ኣገዳሲ እዩ። ዝላበዎ ነገር ጥራሕ ኩሎም፣ ምስምዖም ኣጸቢቖም ኣገዳሲ እዮም። ምኽንያቱ ብዙሕ ሓያል ኣቀራርባ ኣለዎ ናይ ኣወል ግጥምታት። ንኣወል ስዒድ ብዛዕባኡ ንዛረብ ስለ ዘለና፣ ነቲ ሒዝዎ ዘሎ ስነ ጥበባዊ መታን ክቕጽሎ፣ ንወለዶ ከዓ መታን ክሕልፍ ዕድመን ጥዕናን ይትምነየሉ። ንቻነልኩም ከዓ በዚ ኣጋጣሚ ንኣዝዮም ንፉዓት ስነ ጥበባውያን፣ ብፍላይ ከዓ ከም ሃገራዊ ትሕዝቶ ሓዘል ዘለዎም ክቐርቡ ከለዉ ከዓ ኩሉ ግዜ ሃገርካን ዓድኻን ብልክዕ ፈሊጥካ እንድሕር ትጓዓዝ ኮንካ ዝኾነ ዝረትዓካ ዝበሃል ነገር ስለ ዘየለ የመስግነኩም። ዓወትካ ይምነየልኩም። ሃረመይ ፍሽኽታኻ ጽራ ሰማይ ኮይኑ፣ ሃረመይ ዕውር ዘመን ምስ ተኸፍተ ዓይኑ። ሃረመይ ፍሽኽታኻ ጽራ ሰማይ ኮይኑ፣ ሃረመይ ዕውር ዘመን ምስ ተኸፍተ ዓይኑ። ሃረም ብዓሻ ድሙቕ ኣብነት ዓለም፣ ኣብነት ዓለም። ፉርሳ፣ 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 ድፍኣዮ ሓይልኻ ግርማ። ኣወል ኣብ ስራሕቱ ርእይቶ ኣብ ምቕባል ብጣዕሚ ሃፍታም እዩ። ይዕበ ይንኣስ ንዝሰርሓ ስራሕ እስኪ የንብበልካ፣ ኣብ ፊልም እንተኾይኑ ከዓ የርእየካ፣ እዚኣስ ከም ዝተኾነት፣ እዚኣስ ከም ዝተኾነት፣ እዚኣ ከምዚኣ ተትኾን ኢልካ ርእይቶ ኣብ ምሃብ ጸገም የብሉን፣ ስክፍታ እውን የብሉን። ዋላ ናይ ምቕባል ባህሪ እውን ኣለዎ። ንዝኾነ ዝሰርሖ ስራሕ ከዓ ኣይብቂ የብሉን፣ ኣይሓብኦን እዩ፣ ንበይነይ ኣይብልን እዩ። ኣጋጣሚ እንድሕር ተራኺብና ወይ ናብቲ ገዛ እንተኸይድናስ፣ እዚኣ ከዓ ከምዚኣ መደብ ኣላ፣ ጽባሕ ትስራሕ ስራሕ እያ ኢሉ የንብበልካ። ኣብዚኣስ ከምዚኣ ተትኾን፣ በዚኣ ከምዚኣ ተትኾን እንተኢልካ፣ ናይ ብሓቂ ብዘይብቂ ርእይቶ ናይ ምቕባል፣ ሓሳባትኩም እውን ካብ ሰብ ናይ ምውሳድ፣ ጽቡቕ ባህሪ ኣለዎ። ናይ ብሓቂ ሃብታም እዩ ኣብ ከምኡ። ከምዚ ንበይነይ ተሓቢኤ ክሰርሕ ኣይብልኒ። ንዝረኸቦ ሰብሲ እዚኣ ከምዚኣን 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 እንተኢልካስ ናይ ምቕባል ባህሪ ኣለዎ። እታ ትኸውን ትኸውን፣ እታ ክትኮን ዘይብላ እንተኾይና ኸ፣ ኖ፣ ኖ፣ ከምዚ እየ ሓሲበያ፣ ከምዚ ናይ ምባል፣ ናይ ምብህሃል ባህሪ ኣለዎ። ዋላ እውን ይደጋግሞ እዩ። ንሕና ተመላላእቲ ደኣ እምበር ተበላለጽቲ ኣይኮናን። ጥበብሲ ክትበሃለሉ ኣለካ። ካብ ሓደ ርእሲ ክልተ ርእሲ ይበልጽ ናይ ምባል ባህሪ ኣለዎ። እዚ ሕጂ ብዘይ ስክፍታ እዩ ኣወል ዝቕበል ርእይቶታት። ፎርሳ፣ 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 ፎርሳ። ናይ ብሓቂ ኣነ እንተ ዝሰርሕ ኢለ ከማን እቐንኣሉ። ኣነ ሕጂ ግጥምታት ክሰርሕ ከለኹ ኣወል ረኣየ ይብሎ። ኣወል ርእይቶ ህበኒ፣ ሓሳባት ህበኒ። ዋላ ኣብዚ ዝሰርሖ ስራሕ ከማን፣ ዋ፣ ኣነ ኢለስ ዝድነቐሉ፣ ወላ ሓደ ሓደ ግዜ እተን ኣበሃህላታሲ ብጣዕሚ ናተይ እንተዝኾና ኢለ ዝቐንኣለን ብዙሓት ኣለዋ። ሕጂ ኣወል ምስ ተፈጥሮ፣ ምስ ባህሪ፣ ናይ ምግላጽ ባህሪ ብጣዕሚ እዩ ሃፍታም እዩ። ደስ ከኣ እብለኒ እዩ። ካብቶም ንፉዓት ኣንበብትን ፊልም ረኣይትን ስለ ዝኾነ፣ እሱ እውን ሕግዞ ኸውን እየ ዝብል ርእይቶ ኣለኒ። ሃረመይ፣ ሃረመይ፣ ፍሽኽታኻ ጽራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ ዓይኑ። ሃረመይ፣ ፍሽኽታኻ ጽራ ሰማይ ኮይኑ፣ ሃረመይ፣ ዕውር ዘመን። ፊኖ፣ ፊኖ፣ ኪያ። Samhanayu ata. On ayni pamsa tine ta tafrisa hammi dokana. Ba hammi dokana samayena kabare. Ane Awal Said, osheru, aw han tabaya tige dinye. Eritrea, shababi kake, shababi katiye, jawa wa barra. Masha Allah wa tabarak Allah, barito, yani, mitat kat itnina, aweba, tunkwitna, duwini bisbir, Awal Said. Yani, osheru bariyo, tariku Eritrea, hob hobe, are are, kaso farik, mahliyane tona akidat. Mala Eritrea, ustamar Eritrea ita akab, Turki on abkab, mala Ethiopia bhadid. Kaso Awal Said igrima if. Mala are are ta hasiyet tona, shabab on ta, aw Warsai, yaren, aw sanayan idadis, baros na ta kaso igrima yo di itit, hay shagamiyet tona, kaso hay komte ta sanate natib. Yani barot itena rahapkak. Awal Said, Hamid. Hay Hamidet tona, inde tarik kasu igrmayo katab. Kag kitab yani, Allah hiyet, hi yani, Allah hiyet digwat, aw Allah hiyet, hayba ak imrienat. Wa ane bhali to asingadi, Awal Said Hamid, osha Eritrea Hamid, amsit hinete tafrisa Hamid, wa shukran. ሃረባ ዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረባ ዓሻ ድሙቕ ኣብነት ዓለም፣ ኣብነት ዓለም። ተወንዛፊ ሰላም ቅያታትካ ዝደጋግም። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ናይ ሎሚ ጋሻና ገጣማይ፣ ደራሲ፣ ተዋሳኣይ፣ ቀባኣይን ሙዚቀኛን እኮ ደሓን ሎሬት ኣወል ስዒድ እዩ ምሳና ዘሎ። ብዛዕባ ኣብ ዩቲዩብ ዝፍንዎም ዘሎ ግጥምታቱ ጥራሕ ኢና ከነተኩር ካብቲ ብዙሕ ሞያታቱ። ሰናይ ምክትታል። ሃረመይ ፍሽኽታኻ ጽራ ሰማይ ኮይኑ፣ ሃረመይ ዕውር ዘመን ምስ ተኸፍተ ዓይኑ። ኣወል፣ እንቋዕ ደሓን መጻኻ። ብዙሕ እዩ ሞያኻ። ናይ መድረኽ ድራማ ትደርስ ኢኻ፣ ተዋሳኢ ኢኻ፣ ፊልም ትደርስ ኢኻ፣ ተዋሳኢ ኢኻ፣ ዳይሬክተር ኢኻ፣ ኮሜድያን ኢኻ። ሙዚቃን ቅባን እውን ተናኽፎም ኢኻ። ሎሚ ግን ኣብ ግጥምታትካ ጥራሕ ኢና ክንዛረብ። ኣብዚ ዩቲዩብ ብመጅሙዕ ኢኻ ግጥምታት ትፍኑ ዘለኻ። ከመይ ኢኻ ትተኣኻኽሎ እቲ ግዜ? ግዜ፣ ጽበት ግዜ ከይህልወኒ ድያ? ኣማኑኤል፣ እንታይ መስለካ፣ ሕጂ ብዘይ ቃል ዓለም እየ ክነግረካ። ጽበት ግዜ ዘይኮነ፣ ምዕልቕላቕ ናይ ግዜ እዩ ዘለና። ማለትሲ፣ ኣብዚ እዋን እዚ፣ ንኣብነት፣ ጅማት ፍሒሱ ሓደ ሰብ እኮ ህይወት እዩ ዘድሕን ዘሎ፣ ኖ? ራይት? ኣብዛ ሰዓት እዚኣ፣ ኣብዛ ደቂቕ እዚኣ እኮ፣ ሓደ መንእሰይ ክንዳይ ዝኸውን ሓንቲ ምልእቲ ማኪና ፈቲሑ ሞተር ኣውሪዱ ሰቒሉ እኮ እዩ ዝሰድድ ዘሎ። እሲ እንታይ ይመስለካ? ንሕና ኣብቲ ነፍቅሮ ሞያ ንሰርሕ ስጋብ ዝሃለና ምዕልቕላቕ ናይ ግዜ እዩ ዘለና እምበር ጽበት ግዜ ኣይኮነን ዘለና። ኣነ ወላ ሓንቲ ውሑዳት እየን እተን ንጥፈታተይ። እንታይ እየን መስለካ? ምንባብ፣ ምጽሓፍ፣ ፊልም ምርኣይ እየን። ነዚ ኸዓ ኣኽል ታርፍ ግዜ ኣለኒ። ቀደም ጸበኒ ነይሩ፣ ምናልባሽ ክኸውን ይኽእል እዩ። ጽጸው ኸዓ ስለ ዝነበርና እቲ ምስ ምንታይ? ምስ ምንታይ ተቃጽጾ ነይሩ? ምስ ንእስነት። ንእስነት ምሳኻ እንተኣሪጉ እዩ ሕማቕ እምበር፣ ንእሽተይ ንእስነት ከዓ ቅቡል እዩ። ሕጂ ምስኡ ነቃጽጾ ነርና፣ ነማሲ ቀትሪ ከዓ ስጋዕ ሰዓት 1 ደቂስና ንውዕል። ሽዑ ውሕድቲ ግዜ ስለ ዘላ ግዜ ጸበና ነይሩ ክኸውን ይኽእል እዩ። ሕጂ ግን ስለ ዘየለን። ጅማት ፍሒሱስ ህይወት የድሕን ኣሎ። ስኻ ቃላት ክትፍሕስ ከለኻስ? ሓደ ሰብሲ ትንፋስ የድሕን ኣሎ፣ ኖ? ርዲኻና ሕጂ፣ ንዕኡ ከዓ ግዜ ይሓጽሮ ኸውን እምበር፣ ንዓና ምዕልቕላቕ ናይ ግዜ እዩ ዘለና። ቀልዓለም ክንገብር ተዘይደሊና። ወፀበኒ እንዲ ገለ መለ ከምኡ ከዓ ተሪፉ ኢሎም እዩ ፋሽን። ኣስብ እዚ እንደ ኮይና ኣነ ከምዚ ገለ ኢልካሲ ካቡዶ ሞያ ኣይኮነን ዘለና ንዓናሴ ድካበድ ምሽ ኣለካ ከምዚ ገለ ዝበሃል ኣይኮነን። ሕብረተሰብ ኣገልገልቲ ስጋብ ዝኾንና እዋን ፍኹስ ዝበለ ኣካይዳ ኦርዲናሪ ዝኾነ ናብራ ንነብር ኣርቲስት ኢና ነው። እሱ ከዓ ክንከውን ኣለና። በል ብቐረባ ክንጅምር። ብሰራዊት ሻዕብያ እዘን ኣብ ዩቲብ ዘርጋሕኻየን ግጥምታትካ ብዛዕባአን እየ ኣርእስተይ ሕጂ ኣነ። ብቐረባ ክንጅምር ሰራዊት ሻዕብያ። ሰራዊት ሻዕብያ። ብዛዕባ ሰራዊት ኣይኮነን እቲ ግጥሚ። ህዝበይ ኢልካ ኢኻ ትጅምር። እንታይ ኮንካ ኢኻ ሰራዊት ሻዕብያ ዝብል ሽም ኣጠሚቕካዮ? እቲ ህዝቢ እንዲ እቲ ሰራዊት እንታይ እዩ? እቲ ሰራዊት እዩ ካብ ህዝቢ ዝወፅእ እምበር ህዝቢ ኣይኮነን ካብ ሰራዊት ዝወፅእ። ስለዚ ኣነ ነቲ ህዝቢ ስለ ዝኾነ ህዝቢ እዩ ከዓ እቲ ሰራዊት። ኣብዚ ሃገር ሰራዊታ ነዛ ሃገር ህዝባ እዩ። ስለዚ ሰራዊት ሻዕብያ እንድሕር ኢለ ብመሰረቱ ኣርእስቲ ክትለዓል ዝገበራ ክነግረካ እያ ኣነ ሕጂ። ንሰራዊት ሻዕብያ ኣራዊት ሻዕብያ ዝብል ሽም ሂብካ ኣብ ሶሻል ሚድያ ዘመተ ተጀሚሩ። ሃገሩ ንኸድሕን ናብ ኣራዊት ንዝተቐየረ፣ ንዝነደረ ብበደልን ብሃስያን ብተደጋጋሚ ወራር ንዝነደረ ሰራዊት ስሙ ኣራዊት እንተበልካዮ ኣራዊት ትገብሮ ዘለኻ ንስኻ ኢኻ ንምባል እየ ኣነ። ኣራዊት ትቕየር ኢኻ ነው። ወዲ ሰብ ኣለዎ ናይ ተፃዋርነት ሊሚት። ናትና ከዓ እሱ እዩ ተፈንጢሱ። 30 ዓመት ገድሊ ሓሊፉስ መሊሱ 30 ተደጊሙ። ከምዚ ታሪክ ዝድገም ዘሎ ካብ ኣቦሓጎና ነቦና ንዓበይቲ ኣሕዋትና ካብ ቀዳማይ ዙር ስጋ ሕጂ ንዓና ንዓ ነው። ሕጂ እዚ ኣራዊት ዘይቀየረና ኣየናይ ኣራዊት ዝቕይሮ ንሰብ? ስለዚ ኣራዊት ኤርትራ እንተተባሃልና እውን ኣራዊት ዝቕይረና ባህሪ ብቕድሜና ስለ ዝመፅእ እዩ። እቲ ህዝቢ ኩሉ ድማ እቲ ሰራዊት። ስለዚ ንዑ እየ ሰራዊት ሻዕብያ ኢለ እዩ። ዋርስ ንተኻኻ መዋእል ንደጋገም፣ ሻዕብያ ድማ ንንበብ ንትኹል ንጋደም። ሓደ ፍልይ ዝበለ ነገር ይኣክል ግጥምኻ ብዙሕ ኣዛሪባ ነይራ እያ። ከምዚ ይብል ኣሎ ማያት ቀይሕ ባሕሪ፣ ግደፈኒ ይኣክል ተገዘት ኦ ማእከላይ ባሕሪ። ደቀይ ትብል ኣላ እዛ ሓላል ምድሪ፣ ትዕቁቁፍ ነብል ኣይነእቱ ቁሪ። ናይዚኣ ፍሉይ ነገር ግን ኣብ ዩቲብ ዳርጋ ፍርቂ ሚልዮን በፂሓ ኣላ። ኣብ ትዊተር እውን 300 ይኸውን ሪትዊት ተባሂሉ ኣሎ። ኣብ ፌስቡክ 700 ሼር ኣሎ። 40,000 ክኸውን ላይክ ኣሎ። ኣብ ካልእ ግጥምታትካ ርእዮ ዘይፈልጥ 22,000 ዲስላይክ ረኺባ እዚኣ። እንታይ ረኺብዋ? እንታይ ረኺብዋ ኣይኮነን፣ እንታይ ረኺብዎም እዩ። ሕጂ እንታይ ይመስለካ ኣማኑኤል? ተደጋጋሚ ንስራሓትካ እንድሕር ሰባት ኣቢሎሞ የድምዕ እንድሕር ኣሎ ኮይኑ፣ ኣብቲ ዝለኣኽካዮ ይዓልብ እንድሕር ኣሎ ኮይኑ፣ በዚ ኢኻ ትዕቅኖ። እቲ ህዝቢ እቲ እንታይ ይሕና መስለካ ኣብ ሶሻል ሚድያ ብኽፉት ከረዳእካ ሕጂ ከቢድ ዘመተ ጸኒሑ ኣብ ልዕሊ ሃገርና ነው። እንታይ ዓይነት ዘመተ ጸኒሑ መስለካ? ኣብ ሶሻል ሚድያ ተወዳዲሮም ሓደ ሰብ ልዕሊ 800 ሰብ እናተለወጠ ንእገዳ ንኩሉ ነገራት ነው ክስራሓልና ጸኒሑ። ኣካል ናቱ እየ ኣነ። ኣነ ከዓ ክእገድ ኣለኒ፣ ሪፖርት ክገብሩለይ ኣለዎም፣ ከልግስ ኣለኒ። ዘዝበቆለ ብወንጭፍ ክወድቕ ኣለዎ፣ ኤርትራዊ ጥራይ ይኹን። ኩሉ ብርኽ ድበለ ማለት እየ። ኣብ ኣርት ጥራይ ደይኮነ፣ ኣብ ዝኾነ ዓውዲ እንድሕር ብርኽ ኢሉ ብወንጭፍ ክወድቕ ኣለዎ። እዚ ካብቲ ወፍሮም እዩ። ኤርትራዊ ከዓ ክከላኸል ኣለዎ፣ ካብቲ ወፍርና እዩ። ስለዚ ተኸላኺሉለይ። ኣብ 20,000 ተኣልዮም ንሶም 40,000 በፂሑ ላይክ። ሓድሽ ነገር ኣይኮነን። ግን ክትእለ ተኾንካስ? ክበዝሕ ኣለዎ ዲስላይክ፣ ሪፖርት ክገብሩለይ ኣለዎ። ገይሮም ከዓ። ኦኬ። መጠረሽትኡ መን ተዓዊቱ? ዋ፣ ፍሉጥ እኒ መን ከም ድዕወት። ሕቶ እኮ እንታይ ድዩ? መን ከም ድዕወት እኮ ፍሉጥ እዩ። እንታይ ይፍተን እዩ እቲ ዘረባ እቲ ድኸውን ደሎ ሕጂ? ንምንታይ ኤርትራዊ ዕወት መስለካ? ኩሉ ሻዕ ከተጥቅዕ ኢልካ ናብዛ ገዛ እስኻ ኣብ ውሽጢ እንታይ ከም ዘሎ ከይፈለጥካ፣ እንዳበልካ ክትመጽእ ከለኻ ኩሉ ሻዕ እሞ ኸዓ ከም ትመጽእ ዝፈልጥ ስድራ ቤት እንድሕር ኣሎ ኣብቲ ውሽጢ፣ በታ ንስኻ ከምዚ እናበልካ ትመጽኣ ዘለኻ ጥራይ ከተድምዕ ኢልካ ክትሓስብ የብልካን። ብላዕሊ እንታይ መንደረጋ ክሰደልካ እሱ ትልፋፍ ድዩ ክኣትወካ ብመሬት ድዩ ክወጽእ ኣይትፈልጦን ኢኻ። እዚ ተደጋጋሚ ኤርትራዊ ዝገብሮ እዩ። ኣካሉ ድማ እዩ እዚ ወፍሪ እዚ። ንዓይ ከፍርሱኒ መጺኦም ፈሪሱ። ምስ ኣተሓሒዘሲ ገለ ሰባት ኣብቲ ጥበባዊ ትሕዝቶ ዘይኮነስ ንውልቅኻ ዝጸረፉኻ ኣለዉ። ቁጣር ደንጸርጽር። ኣነ? ብዙሕ ጸርፍታት ኣንቢበ ኣለኹ ኣነ። ንዓኻ፣ ብውልቅኻ። ኤማ፣ ኣነ ክነግረካ። ንግጥምኻ ዝቃወሙ፣ ኣደኖ፣ ብጥበብ ደረጃ ኤለመንትስ ኣልዒሎም ገለ ብዙሓት ኣይረኸብኩን። ብውልቅኻ ዝዛረቡ ግን ኣለዉ ገለ ሰባት። የሕርቑኻ? ሞሱ እንደ ክነግረካ ደለ። ኣማኑኤል፣ ኣነ ኣብ ኣርት እየ ዓብየ። ኣሲ፣ እዚ ናትና እዚ ኤርትራዊ ስነ ጥበብ ከኣ ናይ ምንታይ ይመስለካ? ብቃልሲ እዩ፣ ማለትሲ፣ ኣማጻኣና ስሙ ኣይጸንሐናን እዩ። ክንመጽእ ከለናስ ተቃሊስካ፣ ሰልፍተውት ኢኻ፣ እስኻ ባዕልኻ እንዳንበብካ፣ ገለ እንዳረኣኻ፣ ድምጻእ እዩ እቲ ኩሉ ዓውድታት ናትና ብገድሊ እዩ ዝመጽእ። ስለዚ ኣብዚ ብዙሕ ነቐፌታ፣ ዘለፋ፣ ጉድጓድ ምኹዓት፣ ገለ ዝበሃል ነገራት እንዳሰገርካዮ ኢኻ ትበቁል፣ ትዓቢ ማለት እየ። እዚ ግን ናይ ሃገር እዩ። ኣብ ናይ ሃገረይ፣ ተኣሽሙ ዝበሃል የለን። ከምዚ ክትጻረፍ፣ ሰብ ክቋየቕ፣ ብውልቅኻ ክቋየቕ፣ ክጸርፈካ ገለመለ፣ ኣይትጸልኦን ኢኻ። ዋላ፣ ሓደ ሓደ ግዜስ እንታይ ሰሪሖም ደኣ ክበልዑ ከኣ ትብሎም ኢኻ። ኣይትምልስን ኢኻ ከኣ። እንታይ ኮይነ ኢለ? እንታይ ኣደ ትምልስ? ደይ ሓርቕ፣ ኣሕሪቐ ክኽእሎ መዓት እየ። ሓሪቐ ግን ኣይክእሎን እየ፣ ማኑኤል። ነግረካ እኮ ኣለኹ። ሕጂ ሳይ ምስለካ፣ ኣነ ብውዒ ዓብየ። እቲ ገድልሲ ኣዕብየኒ ንዓይ። ሕጂ ሓድሽ ነገር ከኣ ኣይኮነን። ካራክተር ኣሳሲኔሽን ከኣ ንዓና ንኤርትራውያን ከኣ ሓድሽ ኣይኮነን። ተመላሊስና ውዒና ንመጽእ። እዚ፣ ኣሳሲኔት ክገብሩኻ ንዓኻ ምስ ህዝቢ፣ ብተኣሽሙ ብጎሪጥ ከጠማምቱኻ እንታይ እንታይ ኣለዋ እተን ፈተና ፍሉጣት ኮይን እተን ዝጥቀሙለን እንታይ መስለካ ማኑኤል? ውልቃዊ ባህርኻ ንኣብነት ሳኽራም እዩ፣ ከምዚ እዩ ዝብላ ኣለዋ እተን ልሙዳት። ልሙዳት እየን። ንዝኾነ፣ ደረጃ ዕድሚ እዩ ዳ ይፈላለ እምበር ክነግረካ ክእል እየ እንታይ ኢሎም ከም ዝጸረፎ። ዕድሚ ጥራይ ንገረኒ እቲ ሰብ። እተን ዘመተኦም ሲ ፍሉጣት እየን። ከፍርስዎ ኣለዎም፣ ኣብ ኣልኮል ዕቑባ ከም ዝሓትት ክገብርዎ ኣለዎም። እወ፣ ዲፌም ገብሩኻ ስኻ ሕጂ፣ ቅድም ንመንግስቲ ከሰይጥኑልካ እዮም ዝፍትኑ። ቀደም ከምዚ እንድዩ ነይሩ፣ ኮብላሊ እንድዩ ገለ ዝብላ ኣለዋ። ሕጂ መንግስቲ፣ ኣሃ፣ እዚ ኢሉ ክጥምተካ ኣሎ። ሓደ፣ ፍትንዋ እዚኣ። ምስማዕ እንተ ኣብይዎም እሱ ምስ ህዝቢ ክፍትንዋ ኣለዎም። ህግደፍ እዩ፣ እዚ ከም ዝገብር እዩ ገለ ዝብላ ከኣ ኣለዋ። እቲ ህዝቢ ከኣ ገለ። ሕጂ ከኹሪ ኢልካ ንኹሉ ፍትኑ እሞ ኩሉ ምስ ኣበዮም ናባኻ እዮም ዝመጹ። ኣታ ወዲ ከምዚ፣ እታ ከምዚ፣ ከምዚ። ንዓኻ ሕጂ ኩሉ ሓበሬታታት ናይ ነብስኻ ኣቡኻ። ኣታ ሓጺር፣ ኣታ ነዊሕ፣ ኣታ ሸሊሕ፣ ኩሎም። እዚኦም እንድሕር፣ ፈሊጥካዮም፣ እንታይ ኮንካ ኢኻ ትሓርቕ? እቲ ክሊሸ እዩ፣ ምሻለካ፣ ናይ ዝጠፈሹ ኲናት እዩ። ኣይዋጋእን እዩ ከኣ እሱ። ሓደ ሰነፍ ድሰንዶ ትዘናግዓሎም ኢኻ እውን። ዋልታ። ሓደ ግዜስ እተን ጸርፍታት ጥራሕ ኣሪኻስ ኣርኢኻኒ ነይርካ። እወ። ከሳቓኒ መዓት እየን። ኣነ ኸኣ ፈልጠን እየን። ንምንታይ ይፈልጠን ምስለካ ማኑኤል? ሕጂ፣ ኣንተካስ መን እንታይ ዓይነት ርኢቶ ልሉይ እንድዩ። ኦብቪየስሊ። ፍሉጣት እየን እኮ። ኣማኑኤል በርሀ እንታይ ከም ድብሉኻ ኣነ ክነግረካ ክእል እየ ንዓኻ። ከይበሉኻ እየ ድነግረካ። ሽዑ እስኻ ኣረኣእየን ምስ ጸሪፎምኻ ዝፈልጥዎ እዩ ብሕጂ ዝጸርፉኻ። ፍሉጣት እየን እተን መፍረሲ። ንምንታይ ምስለካ? ብመጀመርያ እንታይ ኢና ንብል? ነቐፌታ፣ ርእሰ ነቐፌታ እናበልና ኢና ኣብ ኣርት ንመጽእ። ኮርስ ኩሉ፣ ንጹህ ክኾነልካ ማለት ከኣ ኣይኮነን ኣብ ኣርት። ገሊኦም ከፍርሱኻ ዝፍትኑ፣ ድውጥጠካ፣ ድስሕበካ ዝበሃሉ ከኣ ኣለዉ። ከፍርሱኻ እንተደልዮም እንታይ ከም ድብሉኻ ፍሉጣት እዮም። ወይ ንመንግስቲ ከሰይጥኑልካ ኣለዎም። ምሽ? ወይ ንዓኻ ከሰይጥኑኻ ኣለዎም። ምስ ሃገርካን ህዝብኻን ተባኢስካ ጸው ክትብል። ወይ ኣብ ኣልኮል ዕቑባ ክትሓትት ድገብረኻ ነገራት ክገብሩኻ ኣለዎም። ወይ ህዝቢ ብልዕሌኻ ክኹሪ ኣለዎ። ርዱኣት እየን እኮ እተን ጥበባት። ብኣንጻሩ እንታይ ደ ትቁጣዕ ዶ ክምልሰልካ ብውልቅኻ ኢለካ እንዴ ኖ ኢልካኒ። ኣብ ገለ ግጥምታትካ ግን ኣብ ኮምፒውተር ተሸጒጦም፣ ኣብ ላፕቶፕ ተሓቢኦም፣ ኣብ ሞባይል ተዓብዒቦም ዝመስል ኣሎ። ከምዚ ኣብ መንጎ እናገጠምካስ ሽዑ ዝነደርካ ኮይኑ ዝስምዓኒ ንዓይ። ትዝክሮም ዲኻ ንዕኦም? ነድሪ ዝመስላ ቃላት ኣለዋኻ። ሓደ ፖሊስ ኣብዛ ገዛ እዚኣ ሰረቕቲ ኣለዉ ይብል። ስጋብ ዝወፁ ፍታፊት ገዛ ሰሪሑ ኣይኮነን ዝፅበዮም። ኣትዩ እዩ ክሕዞም ዘለዎ። ኣነ እዞም ሰረቕቲ እዚኦም ኣብ ሶሻል ሚድያ ዓስኪሮም እዮም። እና ማለተይ እዚ ሓንቲ ገዛ እዚኣ ረሲሓ ኣላ ክትብላ ክትልመፅ ኣለዋ፣ በዛ ዓለባ ሳሬት ገይራ እንድሕር ክብል ኮይኑ ሓደ ለማፃይ ኣትዩ እቲ ቀለም ሒዙ ነፂ ደኣ እዩ ክልምፆ ከፅርያ ዘለዎ እምበር ኣብ ደገ ኮይኑ ኣይኮነን ድግጭባ ነታ ገዛ። ሕጂ ኣነ እዞም ዓሳክር እዚኣቶም ሳይበር ዎሪየርስ እዮም ዝበሃሉ፣ ባይ ዘ ወይ ስሞም ድብልዎ እሶም፣ እንታይ ዓቕሞም፣ መዓት ተኣሽሙ እዩ ዘለዎም በራሪ ስማት። መዓት ተኣሽሙ ኣለዎም። ራይ ስማስም ባዕሎም ዝሰርሕዎ እዩ። እዚ ሕጂ ሓይሎም ንምርኣይ ነቲ ሰብ ኣብ ነውፂ ንምእታው። ዝኾነ እንታይ ከብለካ ኢለ እየ፣ ኣብቲ ገዛ ዘለዉ ለያቡ እዚ ፖሊስ ኣብቲ ፊቶም ገዛ ሰሪሑ ስጋብ ዝወፁ እንዳተፀበዮም ኣብኡ ኣይኮነን ደኣርግ፣ ኣትዩ እዩ ሓኒቑ ዘውፅኦም ናብ ሕጊ ደቕርቦም ማለት እዩ። ናትና ስራሕ ከዓ ከምኡ እዩ። ባህልና፣ ክብርታትና፣ ስነ ምግባርና፣ ኩሉ ፅባቐና ናትና እንድሕር ዝመት ኣሎ፣ ኣብቲ ውሽጢ ኣቲና ነቲ ዝዘምቶ ወይ ደበላሽዎ ወይ ደርስሖ ዘሎ ሓኒቕና ከነውፅእ ከዓኒ ስራሕና እዩ። ናይ ኣርቲስት ሓላፍነት እዩ። ሃረመይ፣ ሃረመይ፣ ፍሽኽታኻ ጹራ ሰማይ ኮይኑ፣ ሃረመይ፣ ዕውር ዘመን ምስ ተኸፍተ። ኣብ ክልተ ሰለስተ ግጥምታትካ ተቃወምቲ ትብል ቃል ሰሚዐ ኣለኹ። ኣብ ሰራዊት ሻዕብያ እውን ኣብ ዕቑባ ሞባይል ኣሻፈረኝ ኢሉ፣ ሳላ ርሑቕ ዓዲ ወደባት መሲሉ፣ ታርጋ እንዳጠቅዐ ኣሕዋት ፋሕ ኣቢሉ። ደገፍቲ ተቃወምቲ ዝብል ታርጋ ፉቴጅ ጌርካ ኣለኻ። መን እዮም ተቃወምቲ ንዓኻ? ንመን ኢኻ ተቃወምቲ ትብሎም? ሕጂ እማ እንታይ ኣለኻ መስለካ? ሓንቲ ነገር ክነግረካ እየ። ልዕሊ 20 እንድሕር ኮይነን እተን ሞኖሎግ ወይ 20 ብ20 እሞ ንሓዘን፣ ኣብ ሓንቲ ሞኖሎግ 700 ክኸውን ቃላት ኣሎ። እንድሕር ኣርቢሕናዮ ናይ 20 ከባቢ 14 15 ሽሕ ቃላት ኣሎ። ካብዚ 15 ሽሕ ዝኸውን ቃላት እንታይ ኮንካ እዘን ሰለስተ ተቃወምቲ ደሚቐን ተራእየናኻ? ደሚቕ ስለ ዝኾነ እቲ ቃል። እንታይ ኮይኑ? ኤርትራዊ ቃል እዩ። ቋንቋ ኣዴና እዩ። እዚ ድማ እዩ ንዓይ። ካብዚ ኩሉ ቃላት እንታይ ኮይነን እዚአን ተራእየናኻ እወ፣ ኢልካኒ። ኣነ ክምልሰልካ። ደይ ዝውትራት ስለ ዝኾነ፣ ኣብ ዝኾነ ግጥምታት ናይ ካልኦት ሰባት ሰሚዐን ስለ ኣነ ክጽሕፍ ዝገብረኒ ሓደ ነገር ክነግረካ ኣማኑኤል። ኣብ ቋንቋ ትግርኛ ብዘይካቲ ካብ ስነ ምግባር ወጻኢ፣ ካብ ባህሊ፣ ብሃይማኖት፣ ብስነ ምግባር ካብኡ ወጻኢ ቃል ተዘይኮይኑ፣ ቋንቋ ኣዴና መታኾሲና ክገብርዎ ወይ ክኸውን ኣነ ኣይቅበሎን እየ። ከም ኣወል ስዒድ እቲ ቃል ተባራዒ ተሓዊስዎ ከም ዝቃጸል ኮይኑ መታኾሲ ኣሕዋት ክኸውን እንድሕር ጀሚሩ፣ ኣወል ስዒድ ፒሩ የልዕል። ነዛ ቃል እዚኣ ይጽሕፋ። ሕጂ እንታይ እየ ዝብል ዘለኹ መስለካ ኣማኑኤል በርሀ? ንፈርሖም ወይ ክንፈርሖም ድገብርዎም ቃላት ክህልወና የብሉን። ኣካል ናይቲ ወፍሮም እዩ እዚ። እንታይ ክብለካ ደልየ ይመስለካ? ናይቲ ጥበባቶም ወይ ናይቲ ስልቶም፣ ናይቲ ስውር ክእለቶም፣ ናይቲ ስውር ክእለትና ዝብልዎ ንሶም፣ ናይቲ ወራሮም፣ ናይቲ ሕቡእ ወራሮም ኣካል እዩ እዚ። እዚ ንዛረበሉ ዘለና ካብ ቃላት ቋንቋ ኣዴና ከም ንሃድም፣ ከም ንፈርሖም፣ ዓብዪ ነገር ከም ንገብረሉ። ተቃዋማይ ክነግረካ፣ ተቃዋማይ ክልተ ክመቕሎ ክእል ኣነ። እሙን ተቃዋማይን ከዳዕ ተቃዋማይን ኢልና ኣብ ክልተ ንመቕሎ። ኣነ ክልተ መቕሎ። እሙን ተቃዋማይ ዝበሃል ተቃዋማይ እዩ። ሓንቲ ሃገር ተቃዋማይ ተዘይብላ ብምንታይ ክወስዶ ክእል መስለካ? መደምሰስ ደይብላ ርሳስ ገይረ እየ ዝወስዶ። ተቃዋማይ ደይብላ ሃገር ማለት እዩ። ሕጂ ብኣይድያ ዝቃወም። ብሓሳብ ዝቃወም። ንስኻ ናይ ፕሮግራም ፍልልይ ክህልወካ ክእል እዩ፣ ናይ ሓሳብ ፍልልይ ክህልወካ ክእል እዩ። ብዙሕ ፍልልያት ግን ከኣ ንኽትቀራረብ ትፈላለዮ እዩ እዚ። እዚ ፍልልይስ ንዝያዳ ምቅርራብ ኢኻ ትፈላለይ። ኣነ ንስኻን ንኣዚና ክንፋቐር ንፈላለ። ራይት? ሕጂ እዚ እሙን ተቃዋማይ ይበሃል። ኣብ ዱባይ እንድሕር ከይዱ ኣብ ሓደ ቦታ እንዳኸደ ከሎሲ ዓባይ መርከብ ተርእዩስ እዚኣ ባፅዕ ተትኸውን እዩ ድብል። እሙን ተቃዋማይ ባህጊ፣ ሰናይ ባህጊ ጥራይ እዩ ዘለዎ። ንዓዱ ፀፅቡቑ እዩ ዝምነየላ። ኣብ ዝኾነ ክፍለ ዓለምሲ ቤላ እዩ ዝረኣዮ። እቲ ኣብኡ ዝረኣዮ ፅባቐስ ኣብ ዓዱ እንተዝኸውን እዩ ዝብል። እሙን ተቃዋማይ እዚ ይመስል። ከዳዕ ተቃዋማይ ከዓ እቲ ኣብ ዓዱ ዘሎ ፅቡቕሲ እንተዝፈርስ ኢሉ እዩ ዝሓስብ። ምሽ እዚ ኣብኡ እንተዝስራሕ ኢሉ ክሓስብ። ሓደ ሓደ እዋን እኮ ኮፍ ኢልናሉ ዘለና ገዛ ተቃፂሉ ዝብሉ እኮ ኢና እዮም ዝመፁኻ። ርዳእካ ኣሎ? ሕጂ ሽዑ ትስንብድ ኢኻ ንስኻ። ኣየናይ እንታይ እዩ ድብል ዘሎ እዚ? እንታይ ማለት እዩ? ገዛእ ሃገረይ ንዓይ ትማሊ ብኣሕዋተይ ድመንጠለን ዘመን ኢና ኣሕሊፍና ዝጥዋዕዋዕ ተባሃለ 30 ዓመት ነዚ ከም ዘይነበረ ጌርካ፣ 30 ናይ ጅግንነት ዓመታት ከም ዘይነበረ ጌርካ፣ 3000 ዛንታ ኣለኒ ንትብል ጎረቤት ኣምፂእኻ እሱ ናይ 30 ዓመትካ ታሪክ እንታይ ማለት እዩ? እንታይ ኢኻ? እንታይ ንምዃን እዩ እዚ ሕጂ ተቃዋማይ ክብሎ ኣነ? ኣይኮነን። ሕራይ እዚ ጸላኢ እዩ። ምስኦም ምስቶም ዓጢቖም ኣብቲ ግንባር ዝወግኡኒ ዘለዉ ምስኦም እየ ድምሮ። ዝነበረ ጽባቐ ከልግስ ዝፍትን እዩ እዚ። ዘሎ ጽባቐ ከጥፍእ ዝፍትን እዩ እዚ። እዚ ከዳዕ ተቃዋማይ ይበሃል። ኣመጻጽኡ፣ ድሕሪ ባይትኡ፣ ታሪኹ፣ ኩሎም ጽውጽዋያቱ ከይተረፈ ክቐብር ዝደሊ ደይነበረና፣ ደይብልና፣ የብልናን፣ ውስቶ ተሃቡና ደኣ እንተመቆሉና ደኣ ኢሉ ኔጋቲቭ ጥራይ ዝሓስብ እዩ እዚ። ሕራይ መንእሰያት ድልዱላት እንድሕር ርእዩ ኣብኡ ይኮኑን ደለዉ እዚኦም። ዝጸገበ ሰብ እንተርእዩ ኣይጸገበን ዝሓሲ እዩ። ህግደፍ እዩ። I don't know፣ ሓደ ሓደ ግዜ ሲ እቲ ዕውር ዝኾነ ሃለፍለፍ ትጸልኦ ኢኻ። እዚ ከዳዕ ተቃዋማይ ኢልካ መስርዑ ተትሕዞ። እሙን ተቃዋማይ ከዓ ዝብለካ ዘለኹ እዩ። ናይ ሓሳብ ፍልልይ ኣለዎ፣ ናይ ፕሮግራም ፍልልይ ኣለዎ፣ ክህሉ ከዓ ኣለዎ። ከም ገጸ ባህርያት ስለ ትጥቀመሎም እየ እምበር ግዜ ክህቦም ደልየ ኣይኮንኩን። ናይ መወዳእታ ግን ምስኣ ትኸይድ። ኣብ ብዙሕ ግጥምታትካ እውን ንወያነ ትዝክሮም ኢኻ። ክንድኡ ቆላሕታ ምሃብ የድልዮም ዶ ነይሩ? ኣማኑኤል ሓጂ ብኣብነት ከረዳእከ። ኣነ ኣብ 1981 ተወሊደ። ስለዚ 81 እንድሕር ተወሊደ ስጋዕ 91 10 ዓመት ማለት እዩ። ወዲ 10 ዓመት እየ ነይረ ማለት እዩ። ስለዚ ንደርጊ ይፈልጦ እየ። 9 ዓመታት ጥራይ እየ ዝፈልጦ። ፈልጦ እንተኮይነ ብዕላል እየ ክፈልጦ። ካብ 91 ስጋዕ ትማሊ ዝፈልጦ ጸላኢ እንድሕር ኣሎ ኮይኑ ግን ወያነ እዩ፣ ብውነ እዩ ዝፈልጦ ማለት እዩ። ምክንያቱ እቲ ኣብ 91 ሆንዳ በለ ንገድሊ ዝተቐበለ መንእሰይ፣ እቲ ተኣኪቡ ዝነበረ ሓጎሱ ጌና ፍሽኽትኡ ካብ ገጹ ከይተኣልየ እንከሎ፣ ቀልጢፉ ክጽወግ፣ ክነብዕ፣ ክሓዝን፣ ክታኾስ፣ ክርህጽ ርእየዮ። ስለዚ ድፈልጦ ጸላኢ ወያነ ጥራይ ንዓይ። ኣብ ርእሰይ ከዓ እንድሕር ናይ ጽልእን ናይ ፍቕርን ቦታ ኣለዎ ኮይኑ ወዲ ሰብ ኣብ ኣእምርኡ፣ እታ ናይ ጽልኢ ስታንሳ ወያነ ምስ ኣእተኹላ እቲ መፍትሕ ዓጽየ ኣብ ባሕሪ እተየ። ካልእ ሰብ ኣይጸልእን እየ ኣነ። ኣባህላይ ትርዳእ ኣለኻ? ሰብ ወዲ ዓደይ እንድሕር በዲሉኒ ሲ ኣይጸልኦን እየ። ቦታ የብለይን መቐመጢ ዋላ ክጸልኦ እንተደለኹ። ንዕኦም ምስ ኣእተኹላ እቲ መፍትሕ ዓጽየ ኣብ ባሕሪ ሰንደየ። ድሕሪ ሕጂ ሰብ ኣይክጸልእን እየ ኣነ። እዚ ውድብ እዚ ግን እንታይ ይመስለካ ኣማኑኤል? ውጽኢት ናይቲ ናይ ወጽዓና ናይ ነዊሕ ዓመታት፣ ናይ 300 ዓመታት ናይ ወራራትን ናይ መሳፍንትን ናይ ዘመትን ናይ ሽፍትነትን ነንብቦ ዝነበርና እንዳዓበና ክንከይድ ከለና ናቱ ጽማቕ እዩ እዚ። ከምዚ ኢሉ ነይሩስ ተኣኪቡ፣ ተኣኪቡ፣ ተኣኪቡስ ሓደ ቅልጽም ዝተቐየረ ውድብ እዩ እዚ። እዚ ውድብ እዚ ካርታ ስእል ኤርትራ እንዳረኣኻያ ሓደ እግራ ተጎልዒሙ ባሕሪ ዘለዋ ዓባይ ትግራይ ትርኢ። ዋላ you don't need to be politician እዚ ንክትፈልጦ። ብዙሕ ኣሳእል ኣሎ ብስቱዲዮ ክትርእይዎ ትኽእሉ ኢኹም ኣማኑኤል። ናይ በዓል ትሪንዳድ ከይተረፈ ኣሳእለንሲ፣ እቲ ኣሽሙ ክቕየር እንታይ እዩ ዝበሃል እዚ? ባንዴራ ቀይሮም። ባንዴራ ቀይርካ እዚስ ንሕና ኣርቲስት ክንከላኸሎ ዘለና እዩ። ካልእ ኣይኮነን ክሰርሖ ዘለዎ፣ ንሕና ንኽእሎ እዩ እዚ። ናትና ስራሕ እዩ። ትኽ ኢሉ ማለት እየ። ትኽ ኢሉስ ንዓና ዝምልከት እዩ። እንዳዓበና ክንከይድ ከለና ሽዑ እንታይ እንዳረኣና ዓቢና? ቀዳማይ ዙርያ ከይዱ ናበይ ከይዱ እዋጋእ ኣሎ። ካልኣይ ዙርያ ከይዱ ናበይ ከይዱ ወያነ ወይ እንታይ ይመስለካ ሕጂ? ኣማኑኤል በርሀ ልዕሊ እዚኦም ዝፈልጦ ጸላኢ የብለይን የብላን ከዓ ሃገረይ። ኣነ ኣወል እየ ዝብለካ ዘለኹ። ኣቦይ ደርጊ ዝበሃል፣ እንግሊዝ ዝበሃል፣ ጃንሆይ ዝበሃል ክፈልጥ ይኽእል እዩ። ኣባሓጎይ፣ ቱርኪ ዝበሃል ገለ ክፈልጥ ይኽእል እዩ። ኣነ ፊተይ ዝተጋፈጠኒ ግን ወያነ እዩ። ወያነ ዝበሃል ከዓ ኣነ ኣወል ኣነ ኣብዛ ዘለኹዋ ዕድመ ንኸይበፅሕ 30 ዓመት ሃልኪቱ ኣነ ዝረኣኽዎ እየ ዝብለካ ኣሎ። እታ ዕምረይ ክትቁፀ ኣብ ሶሻል ሚድያ ተገጂፍና እኮ እዮም ዝፅሕፉ ኣማኑኤል። ገጂፍካ ሓቅኻ ህግደፍ ኣብሊዕካ ዓይነት ኖ። ፖለቲካ እንታይ ገይሮሞ መስለካ? ሓድሕድና ኣባትር ከም ንልወጥ። ኣነስ ነማኑኤል ሒዘ ይሃርሞም። ኣማኑኤል ገይረ ክሃርመክነ ንዓይ በትሪ ክትቆሙለይ ኣወል ገይርና ክንሰደልክን ኢና። ከምኡ ዝገብሩ እቶም ሓደ ቪልያን እዮም። ተረዲእኻን ኣለኻ? ናትና ፀላኢ ፍሉጥ ፀላኢ ኣለና። ናይ ሓባር ፀላኢ ኣለና። እዚ ናይ ሓባር ፀላኢ ከዓኒ ናይ ኩሉ ኤርትራዊ ፀላኢ። እዚ ንክጠፍእ ኩልና ከቲትና እኳ ኢና ኣማኑኤል። ኣነ እኮ 13 ዙርያ እየ። ትምህርተይ ገዲፈ እየ እኮ ከይደ። ራይ ከምዚ ሻዕብያ ዝብልዎ ነበሩ ብሜዳ ሽዑ ኩንታል በሊዕኹም ምፁ ተባሂልና ንትምህርትና ተመሊስና ማለት እዩ። ርዲእካ? ሕጂ ኣብ ባይታ ንፈልጦ ፀላኢ እሱ እዩ። ኩሉ ፅሑፋትና፣ ኩሉ ግጥምታትና፣ ኩሉ ድርሰታትና ብዛዕባ ፀላኢና ኮይኑ ናብ መኸተ ወፊሩ ክንምክት ነይሩና። ራይ ዓደይ ሓገዘይ ትሓትት እንድሕር ኣላ ኮይና ዋላ ሓንቲ ፔጅ ትኹን እኮ ሓገዝ እያ ኣማኑኤል። ሓንቲ መስርዕ ካብ ድፋዕ ድመፀት እንድሕር ብድሕሪ ግንባር ኮይኑ እንድሕር ኣብ ቀምቂምዋ እኮ እቲ ቀምቃማይ እኮ ከቲቱ እዩ ደሎ። ርዲኻ ኣለኻ? ሕጂ እዚ ተሓቲትና እዚ ኩልና ናብኡ ከንኸትት ዝገበረና ፀላኢ ናይ ሓባር ፀላኢ ከዓ ኣለና። ይኣኽሎም እዞም ገፀ ባህርያትካ ንምንታይ ወረ የለውን ካብ ዘይብኡ። ናብ ውሽጥና ንምፃእ ሕጂ። ሃረመይ ሃረመይ ፍሽኽታኻ ፅራ ሰማይ ኮይኑ ሃረመይ ዕውር ዘመን ዝተኸፍተ። ኣንተ ወይ ዝረሳዕኽዋሲ ብዛዕባ ስራሕትካ ገዲፎም ንውልቅኻ ክፀርፉ ከለዉ ተንፀርፅር ዶ ነይራስ ኣየንፀርፅርን እየ ኢልካኒ። ብዝና ክትሰክር ዶ? ዋ ኸረዎ በል ስማዕ ሕጂ። በቲ ዝና ሰኺርናስ ናብቲ ናይ ብሓቂ ሰኽራን ዝኸድናሉ እዋን እውን ኣሎ። ሓንቲ ሓቂ ክነግረካ ሕጂ። ቀልዓለም ክገብር ተዘይደልዩ ድኾነ ሰብ እዩ ድጥዕማ ናይ ሰኽራን ስቴጅ መድረኽ እያ እኮ እሳ። እዋ ኣላ ናይ ዝና ሰኽራን መድረኽ እያ እኮ እዚኣ ኣይትስገርን እያ። ሕጂ ኣነ ኖ ሰኺረ ኣይፈልጥን እየ እንተኢሉካ፣ ና በጃኻ ቼክ ግበር ነብስኻ ኢልካ ኢኻ ትገድፎ። ምኽንያቱ ሓስዩ እንታይ እየ ድብለካ ዘለኹ መስለካ? ግደፎ ዝና ዘለዎስ ናይ ኦሾ ድያ ናይ መን እያ ሓንቲ ተኣሽሙላ ኬፍ ትበኒ። ደገ ምስ ወፀሲ ባዕሉ ድወደበሉስ እንታይ ደኣ ሓሚምካ ዓቢርካ ዲኻ? እንታይ ደኣ ኦሾ እዩ ኖ? እንታይ ደኣ ዓቢርካ? ኣብቲ ሓደ ኸይድ እንታይ ደኣ ጥዑይ እኮ እዩ ዘሎ ውሽጡ። እንታይ ደኣ ዓቢርካ? እንታይ ደኣ ሓሚምካ ዲኻ? ሓሚምካ ዲኻ? ከምኡ ስቡ ደጋገሙሉ። ኣሃ ዓቢረ ኣለኹ ማለት እዩ፣ ሓይመ ኣለኹ ማለት እዩ ኢሉ ፈሪሱ። ኖ? ሽዑ ከሕውዮ ኣነ እየ ከምዚ ገይረልካ ኢልዎ ኖ? ሕጂ እንታይ እየ ክብለካ ደልየ መስለካ? ትረፍ ዝና ዘለዎ እየ ድብለካ ዘለኹ። ትረፍ ኣብ ኣርት ሃቢብካ ኩሉ ህዝቢ ከጣቕዓልካሲ ወላ ሓንቲ ንዘይገበረ ሰብ እንዶ እንዳኸደ ኣብ መገዲ ቧዕ ኣታ ኣንበሳ ኣንበሳ ኢልካ እንዶ ሰላም በሎ። ኣብ ውሽጡ ሓደ ነገር እዩ ዘሕድር ባዕሉ። ገለ ገለ ገይረ ኣለኹ ማለት እዩ፣ ገለ ኮይነ ኣለኹ ማለት እዩ። ሽዑ ይኸውን። ተረዲኻኒ? ሕጂ ስኽራን ከዓ ከምኡ እዩ። ናይ ስነ ጥበብ ስኽራን ኣይጠዓምክዋን ድብለካ እንተሎ ሓሲ እዩ። ከመይ ጌርካ ተመሓድራ እዩ ሕጂ ብልሕኻ ወይ ክእለትካ ወይ መንፈዓትካ። ዘስክር ስራሓት እውን ኣለና። ንኣብነት ፅቡቕ ኣለና፣ ኤርትራ ሓሊፍላ፣ ሽግር ተፈቲሑ ገለ ዝብሉ ዓይነት ግጥምታት ኣለዉ ወይ ደርፍታት ኣለዉ። ናትካ ብኣንፃሩ ሕማቕ ኣለኻ ዝበለካ እወ ሕማቕ ኣለኹ፣ ሃገር ምእንተን ክትጥዕብ ኣሎ፣ ሃገር ኣብ ዝባን ውፁዕ ጾራ ኣፅሕያ፣ ኣነ ወይ ፅቡቕ ኣለና ኢልካ ኣይጠዓመናን ኢኻ ትብል። ካበይ መፅኡ እዚ ትብዓት እዚ? ኣነ ኣይሰማዕኹን ናይ ካልኦት ገጠምቲ ከምዚ። ሃረባ ዓሻ ድሙቕ ኣብነት ዓለም፣ ኣብነት ዓለም። ኣኻ ሃረባ ዓሻ ድሙቕ ኣብነት ዓለም፣ ኣብነት ዓለም። ተወንዛፊ ሰላም ቅያታትካ ዝደጋግም ሃረመይ ተጓዘም ኣንበሳ ምስጋና እንዳኣሉ ሃረም ንኽብለካ ሳኣንዛ ምቓሉ ሳኣንዛ ምቓሉ። ሃረመይ ሃረመይ ፍሽኽታኻ ፅራ ሰማይ ኮይኑ ሃረመይ ዕውር ዘመን ዝተኸፍተ ዓይኑ።